ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ድማ ናይ ወትሩ ትምኒተይ እዩ። ኣብ ዘለኹምዎ ድማ ሰላምን ቅሳነትን ይምነየልኩም። ሎማዓንቲ ብምኽንያት 8 መጋቢት መዓልቲ ደቂ ኣንስትዮ ንእሽተይ ቪድዮ ሒዘልኩም መፅእ ኣለኹ። ሓቢርኩም ተኸታተሉኒ ኢኹም። ሎማዓንቲ 8 መጋቢት ዓለም ለኻዊ መዓልቲ ደቂ ኣንስትዮ እዩ። በዛ ኣጋጣሚ ንኩልኻትክን ኣዴታተይ፣ ኣሕዋተይ፣ መሓዙተይ፣ ደቀይ፣ እዘን ሓደሽቲ ወለዶ ትውለዳ ዘለኽን ቆልዑ ድማ ደቀይ ማለት እዩ። ዮሃና እንኳዕ ናብዚ ክቡር በዓል 8 መጋቢት መዓልቲ ደቂ ኣንስትዮ ኣብቅዓክን ኣብቅዓና እናበልኩ ልባዊ ሰላምታይ በዛ ኣጋጣሚ ክሰደልክን ይፈቱ። ኣብ ዘለኽንኦ ድማ ሰላምን ቅሳነትን ይምነየልክን። ኣዴታትና ልክዕ ከም ኣቦታት፣ ከም እዚ በዓል እዚ 8 መጋቢት መዓልቲ ደቂ ኣንስትዮ ዓመት ዓመት ዝበዓል ብፍሉይ በዓል ዝበዓል እዩ። መሰል ጓል ኣንስተይቲ ክሕሎ ኣለዎ፣ ማዕርነት ጓል ኣንስተይቲ ክሕሎ ኣለዎ፣ ብርግጽ ክሕሎ ኣለዎ። ጓል ኣንስተይቲ ኣብዚ ሰዓት እዚ ናይ ደገን ናይ ውሽጥን ልክዕ ከም ወዲ ተባዕታይ ሰሪሓ ትኣቱ፣ ኣብ ገዛ መፅያ እውን ደቃን ስድራኣን ትኣሊ ኣደያ። በዛ ኣጋጣሚ ንኩላኻትክን ክብሪ ይግባኣክን እሞ ክብሪ ክህበክን ንፈቱ። ሎሚ ጓል ኣንስተይቲ ዘይትገብሮ ነገር ከም ዘየለ ርኢናዮ ኣለና። ኣብ ዝተፈላለየ ነገራት ከም ትበፅሕ፣ ኣብቲ ክትበፅሖ ትደሊ ካብ ኪንኡ ክትከይድ እውን ከም ትኽእል እቲ ባይታ ስለ ዘይረኸበት እያ እምበር ክትከይድ ከም ትኽእል በዛ ኣጋጣሚ ክነግር ናተይ ውሽጣዊ ድሌተይ ክገልጽ ፈቱ። ርሑቕ ከይከድኩ ግን ኣብዚ ገዛይ ጆርጅ ብዙሕ ግዜ ብጓል ኣንስተይቲ ብዙሕ ግዜ እዩ ብዛዕባ ጓል ኣንስተይቲ ዝዛረበኒ። ጓል ኣንስተይቲ ሲ ክትመርሕ ኣለዋ፣ ጓል ኣንስተይቲ መሪሕነት ክወሃብ ኣለዎ፣ ጓል ኣንስተይቲ ስልጣን ክወሃብ ኣለዎ፣ ጓል ኣንስተይቲ ሲ ኣብቲ ዝግብኣ ቦታ ክሳብ ሕጂ ኣይበፅሐትን ኣላ፣ እቲ ዝግብኣ ቦታ ክሳብ ሕጂ ኣይረኸበቶን ኣላ ኢሉ ኩሉ ግዜ ብዛዕባ ጓል ኣንስተይቲ ንጓል ኣንስተይቲ ኣዝዩ ሳፖርት ክገብር ከም ዘሊ፣ ክሕግዛ ከም ደሊ፣ ንቕድሚት ክትከይድ ኣለዋ። እዞም ምዕቡላት ሃገራት እዞም ምዕራባውያን እኮ ደቂ ኣንስትዮ ኣንስቶም ኣሕዋቶም ስለ ዘምሃሩ ስለ ዘዕበዩ እዮም ኣብዚ ደረጃ እዚ በፂሖም ዘለዉ። ስለዚ ንሕና እውን ደቂ ኣንስትዮና እንድሕራ ማዕቢልና እንድሕራ ሰልጢንና ሲ ፅባሕ ንግሆ እንታይ ዓይነት ስልጡን ሕብረተሰብ ክንከውን ከም ንኽእል ኢሉ ብዙሕ ግዜ ኣብ ፕራይቬት ክንዕልል ከለና ከምኡ እዩ ዝብለኒ። በዛ ኣጋጣሚ ናቱ ዮሃና እውን ከብፅሓልክን ንፈቱ፣ ንዓይ ከምኡ ስለ ዝበለኒ ኣነ እውን ንዓኽን ንኩልኻትን ደቂ ኣንስትዮ ኣሕዋተይ ክነግረክን ይፈቱ። ብዙሕ ግዜ ጓል ኣንስተይቲ ዓመፅ የጋጥማ እዩ። ዝተፈላለየ ዓመፅ፣ ዘቤታዊ ዓመፅ፣ ዝተፈላለየ ዓመፃት የጋጥማ እዩ። እቲ ዓመፅ ከዓ ብምንታይ እዩ፣ ብመን እዩ ዘጋጥማ እንድሕር ኢልና ብዙሕ ግዜ ብወዲ ተባዕታይ እዩ ዘጋጥማ። እቲ ዓመፅ እቲ ብዙሓት ደቂ ተባዕትዮ ዘይትድግፍዎ ከም ዘለኹም ፅቡቅ ገይረ ይፈልጥ እየ። እዚ ከዓ ከቋርፅ ጠጠው ክብል እንድሕር ዝኽእል ኮይኑ በቶም ደቂ ተባዕትዮ እዩ ጠጠው ክብል ዝኽእል። ምክንያቱ ነዚ ክእገድ ከም ዘለዎ እዚ ጌጋ ምዃኑ ተኣሚኖም እቶም ደቂ ተባዕትዮ ነቶም ከምኡ ዝገብሩ ዝዕምፁ ሰባት ንዖም ዓገብ ክብሉ እንድሕር ክኢሎም በዚ ከቋርፅ ይኽእል እዩ ዝብል ሓሳብ ኣለኒ። ኣብ ቅዱስ መፅሓፍ እውን እንድሕር ርኢናዮ ንወዲ ተባዕታይን ጓል ኣንስተይትን ሲ ክፋል ናይ ኣካላትካ እያ። ጓል ኣንስተይቲ ሲ ናትካ ኣካል እያ፣ ናትካ ክፋል ኣካልካ እያ እዩ ዝብል። ስለዚ ሰበይትኻ ከተፍቅራ ከም ዘለካ፣ ሰበይትኻ ከተኽብራ ከም ዘለካ እዩ ቅዱስ መፅሓፍ ዝነግረና። ስለዚ ኣብ ዘለናዮ ነዛ መዓልቲ እዚኣ ጥራይ ዘይኮነ ኩሉ ግዜ ንሰበይትና ክነኽብራ ከም ዘለና፣ ክነፍቅራ ከም ዘለና፣ ክንሕብሕባ ክንሓልየላ ከም ዘለና፣ ክንርድኣ እውን ከም ዘለና በዛ ኣጋጣሚ ክነግረኩም ይፈቱ። ጓል ኣንስተይቲ ሲ ወላ ሓንቲ የብላን፣ ርህርህቲ እያ። በቃ ጓል ኣንስተይቲ ብሓቂ እየ ድብለኩም፣ ፍቕሪ እንድሕር ሂብኩማ፣ ገዛ ሙሉእ ፍቕሪ ተሂብኩማ ሰለስተ ገይራ ዕፅፊ ገይራ እያ ትበካ። እንድሕር ፅልኢ እንድሕር ሂብካያ ከዓ ዕፅፊ ገይራ እያ ትመልሰልካ። እዚ ሓቂ እዩ። ምክንያቱ ኣዝያ ለዋህ፣ ኣዝያ ንፍቕሪ፣ ኣዝያ ንፅባቐ ተማዕርግ እያ። ኩሉ ግዜ ነገራት ክተማዕረገካ ክተፀብቐካ እትፅዕር ኣደ እያ። ብዙሕ ግዜ ኣነ ካብ ዝርእየን ዝተፈላለየ ዓይነት ደቂ ኣንስትዮ ይፈልጥ እየ። ንፅባቐ ንኩሉ ነገር ንኸፀብቓ እየን። ዋላ ኣብቲ መሪሕነት እንተዝወሃበን ነይሩ ክሳዕ ክንደይ ኣብቲ ዓብዪ ባይታ ረኺበን ክንደይ ምተፃወታ ነይራን ኢለ እየ ዝሓስብ ኣነ። ስለዚ ንጓል ኣንስተይቲ እቲ ዝግብኣ ብኣ ቦታ ኣይረኸበትን ዘላ ክሳብ ሕጂ። ክትረክብ ግን ናይ ኩላትና ኣበርክቶ ናይ ኩላትና ፃዕሪ ይሓትት ኢለ እየ ዝሓስብ። እንድሕር ንጓል ኣንስተይቲ ትዕምፃ ወይ ንጓል ኣንስተይቲ ትጎድኣ ኣለኻ ኮይንካ ብተዘዋዋሪ ነብስኻ ኢኻ ትጎድእ ዘለኻ። ምክንያቱ ክፋል ናይ ኣካላትካ እያ። ኩሉ ግዜ ክትድግፋን ክትሕግዛን እዩ ዘለካ። ሓደ ሓደ ግዜ ከዓስ እንታይ ይርኢ፣ ብዙሕ ግዜ ጓል ኣንስተይቲ ብምውላዶም ገለ ገለ ደቂ ተባዕትዮስ ዘይሕጎሱ ይርኢ። ክላ ጓል እንድያ ወሊዳ፣ ክላ ጓል እንድያ ወሊዳ። ሕጂ ወዲ ክትወልድ ከላ ዋላ ኣብ ባህልና ገለ ተሪኢኻዮስ ወዲ ተተወሊዱ ሸውዓተ ግዜ ይዕለለሉ፣ ጓል ተተወሊዳ ከዓ ሰለስተ ግዜ ይዕለለላ። ሕጂ እዚስ ብጣዕሚ እዩ ዝገርመና። ኣነ ስለምንታይ እዩ ከምኡ ዝኸውን ኢለ ብዙሕ ግዜ ካብቲ ፅቡቕ ዘይስምዓኒ ነገራት እዩ። ዋላ ጓል ምውላድካ ዘይትሕጎሰሉ ነገርስ እንታይ እዩ ኢለ ብዙሕ ግዜ ይሓስብ እየ። ምክንያቱ ጓል ስለ ዝረኸብካ፣ ጓል ኣንስተይቲ ስለ ዝረኸብካ ኢኻ እኮ ወዲ ድያ ጓል ክትወልደልካ በቂዕካ ዘለኻ። ብዓብዩ እቲ መሰረት ነገርሲ ካብታ ጓል ኣንስተይቲ እንዳረኸብካያን ከለኻ ጓል ብምውላድካ ዘይትሕጎስ፣ ከምኡ ገለገለ ደቂ ተባዕትዮ ኣለኹም። በዚ ኣጋጣሚ ቅሬታይ ክገልፅ ስለ ዝደለኹ እየ። ዝተዋህበትና ጓል ይኹን ወዲ ይኹን ሕጉሳት ኮይና ተመስገን ኢልና ውላድና ክንዕቢ ከም ዘለና በዚ ኣጋጣሚ ክነግር ይፈቱ። ብዙሓት ደቂ ኣንስትዮ ዘይተበርበረ ውሽጣዊ ጸጋታት፣ ውሽጣዊ ዕቤት፣ ውሽጣዊ ጸጋታት ዘለወን እየን። ውሽጠን ክንገልጽ ግን ባይታ ክንህበን ኣለና። በዚ ኣጋጣሚ ነዚኣ እውን ደጊመ ዝዛረባ ዘለኹ። ደጊመ ደጋጊመ እንኳዕ ናብዚ ክቡር በዓል 8 መጋቢት ኣብጽሓክን ኣብጽሓና እንዳበልኩ፣ ንዓመታ ተስፋ ገብር ኣብታ ንደልያ ዓድና ኣብኣ ከይድና ብሰላም ብፍቕርን ክንነብር፣ ተሓዋዊስና እቲ ንደልዮ ዘለና ነገራት ንክንረክብ እውን እቲ ናይ ማዕርነት፣ እቲ ናይ ክብርታት ናይ ጓል ኣንስተይቲ ተሓልዩ ኣብቲ ትደልዮ ደረጃ፣ ኣብቲ ናይ መሪሕነት ደረጃ ንክትበፅሕ በዛ ኣጋጣሚ ልቦናይ የብፅሕ። ሰሰናዩ፣ ካብ ልቢ እየ ደመስግነኩም።